أمباسادر إيرترا أب فدريشن روسيا خوينو ستمززة أتو بيدروس تقاي ورقت سرحون بريزيدنت فلاديمير بوتين أركبو بعد شعات تحدار بيت منغستي كرملين أب استقبل سنسرعات أمباسادر بيدروس سلامتان طبق من نيوتن بريزيدنت إساياس أفورقي نا بريزيدنت بوتين حزب روسيا ندحر مبصح نزلو زمدنا نشركنتا وربحا كلتيو حزبتاتن هاجراتن بزعزز ناب زبرخ درجه مديابو أبرتيو كانت سرح رغاغيصوم بريزيدنت بوتين بوغنو روسيان إيرترا ናብ ህሉ ምዕባለታት ዞባውን አህጉራውን ጉዳያት ተመሳሳሊ አራአያን አተሓሕዛን ከም ዘለውን ብምጥቃስ ነዚ ብንግዳውን ቁጠባውን ዝምድናታት ንምድንፍዑን ዘሎ ድሌትን ቅሩብነትን ሃገሩ አረጋጊጾም ቀጥሉ ፕሬዚደንት ፑቲን አምባሳደር ጴጥሮስ ጸጋይ ጽቡቕ ናይ ስራሕ ግዜ ብምምናይ ምድግጋፍ ኩለን ዝምልከተን ትካላት መንግስቲ ሩስያ ከም ዘይፍለዮ አረጋጊጽሎም زيغاتات قداي عرض زسعبو حمامات كخونو منستري طعنا ናብ ዝተፈላለዩ ቦታታትን እናተንቀሳቀሰ መርመራታት ወሳታትን መጥባሕታትን ከካይድ ጸኒሕሎም ካብ ሽዱሽተ ንኡሳን ዞባታት ደቡብ ንዝመጹ ሰባት ኣብ ከተማ ኣድቃይ ዝተኻይደ መጥባሕቲ ዓይኒ ድማ ኣካል ናይዚዩ ወኪል ኤሪና ኣብ ንኡዞባ ዓደቀይሕ ሚሊዮን ኣፍወርቂ ተወሳኺ ጸብጸብ ኣለዋ ሻምተወልደ ከቅርበዩ أب هوسبيتال كتما عد غيح كاب نوسان زوباتات سجنيتي سنعفة دكم حارة عد غيح صورنان ما يعين النزمتو 380 شوعة سبات متبحت عيني تقايدهم أب جنفر مينستر تعنا زوبا دوبو حلافي زي تم حلال حمامات آتو قبر سلاسة قبر مريم نيرين أبزها بو حبريتام اتمدب أكال نايتي عرت نمكل خالز قبر زلو حيال تعر كوينو مغتسلتا نايتي كد مشوعة تورحي أبتو هوسبيتال زد تقايدة تمساسالي عمام مخانو أبريهم باتي بمتحبار مينستر تعنان أهادو هاقراو مكل خالن مكوصارن عرتن زي السلاسل زلو مدب أب هوسبيتال عد غيح كل تشحن حمشتميتن سوسان سبات كمرمرون كلو كابزيوم اتم 366 كبيد متبحتي عسران حدن دماك قليل متبحتي كمتقايدلهم حابيروم عرتن مكل خالب بدرجة هاقر حيال تعري كايد كم زلو زتقساتو قبر سلاسم اتزوها باقلقلوت بنت آموخانو نعلامو زنت صر مخانو آبريهم متبحتي كابس تقبر لهم زيقاتات أبزهابو ورئيتهم بغربا نزا قلقلت زيك رخبو مخالهم كم زحقوسهم بمحبار سلاتي زرخبو حاليتن كنكنن مسقانهم أغريبهم أبز عمت زي أب هوسبيتال عد غيح أبز تغايدة كل التمدبات متبحتي عيني كاب شدشتن أوسان زوباتات نزمتو لعلي 550 حمومات متبحتي كم التقبر سندات هوسبيتال يملكت ሚኒስትር ጥዕና ንቃዓት ህዝቢ ብሓፈሻ ሰራሕተኛታት መሻርክቲ ትካላት ድማ ብፍላይ ኣብ ዝህቦ ኣገልግሎት ንምዕባይ ኣሰምህሮታት ይህብን ጎስጓሳት የካይድን እዩ ኣብዚ ሰሙን እዚ እውን ንሰብዓ ኣባላቱን ኣባላት ሚኒስትሪ ዜናን ኣስተምህሮ ክህብ ቀኒዩ ንፀብጻብ ናዝሬት በይን ያሲን ሳልሕ ሚኒስትሪ ጥዕና ብዛዕባ ዝኽተሎ ፖሊስታትን ጥዕና ህዝቢ ንምውሓስ ዘሰላስሎ ዘሎን ጥፈታትን ዝምልከት ኣስተምህሮ ካብ 17 ክሳብ 10 ሕዳር ንሰብዓ ኣባላቱን ኣባላት ሚኒስትሪ ዜናን ሂቡ እቲ ብሓለፍትን ክኢላታትን ኣብ መዘናግዒ ማእከል ማይስሩዋ ዝተዋህበ ኣስተምህሮ ኣብ ኣተሓሕዛ ሕጊ ኣገልግሎት ጥዕና ጸቕጥደም ሕማም ሽኮርያ ኣዝማ ቃጸሎን ሳዕቤናቱን ሕማም ዓይንን ምክልኻል ዑረትን ምሕደራን ኣጠቓቕማን መድሃኒት ዘተኮረ እዩ ነይሩ እቲ ኣስተምህሮ ኣብ ዝተፈላለዩ ሕማማትን ጥዕናዊ ሓልክታትን ዝጸንሖም ኣፍልጦ ከዕብዩ ከም ዝሓገዞም ዝሓበሩ ኣባላት ሚኒስትሪ ዜና ኣቶ ሳልሕ መሐመድን ኣቶ ኣማኒኤል ሓድጉን ዝቐሰሞ ፍልጠት ኣብ ኣቶም ጥራይ ተሓፂሩ ንኸይተርፍ ሚኒስትሪ ጥዕና ዝዓበየ ተራ ክጻወት ተላብዮም ኣብ ሙሉእ ኤርትራ ዘሎ ኣብ ገጠር ገጠር ዘሎ ንዕኡ ከመይ ጌርካ እቲ ሓበሬታ ናይ ጥዕና ዝምልከት ንምብፅሑ እዩ ስለዚ ሚኒስትሪ ጥዕና ክከላኸል ንድሕር ኮይኑ መጀመርያ ድሕሪኡ ጥዕና ኣገልግሎት ክብል ንድሕር ኮይኑ تحابرتا قبصح نحرد عليه بس مع كنا زينا براديو بغازيتا بالتلفزيون كبصح سلا زلو نحنا خا نزي كنقبر نتمدباتنا هنا صراحه نسفح مالتي بس مسرت انت نقبرنا نتفلطت نايتعنا زلو كنفلطو نكلالنا نزي فلط مسفرتنا خا نحنا بس منستر تعنا نتحابرنا نتحابرتا ناب كل حزب خنبصحلو ስለዘለና እዚ አስተምሮ ዝተዋሃብ ዘሎ መንእሰይ ሓበን በላይን አቶ ዓብደላ አድምን በወገኖም ንኣገዳስነት ናይቲ አስተምራዊ ስልጠና ብምጥቃስ ቀጻልነት ክህልዎን ንኻልኦት መሻርክቲ እውን ከጠቃልል ኣዘኻኺሮም እዚ ክንወስዶ ዘቐነና ትምህርትስ ኣዝዩ ጠቃሚ ሓጋዚ ወላ እኳ ቁርብ ኣፍልጦ እንተነበረና ዝያዳ ኸኣስ ከም ንፈልጥ ገይሩና ሓጊዙና
ብዙሕ ነገር ሕግታት ድዩ ብዛዕባ እቲ ሕማማት ተመሓላለፍትን ዘይተመሓላለፍትን ከመይ ጌርካ እቲ ኣፍልጦ ሕብረተሰብ ከመይ ከም ዘሎ ኣተኪሩ ከመይ ክቕፅል ከም ዘለዎ ንሕና ከዓ ተማሂርናስ ከመይ ጌርና ክነመሓላልፎ ከም ዘለና ኩሉ ኣገባባ ቅድሚ ምምፅኡ እንታይ ክንገብር ከም ዘለና ምስ መፀ ከዓ እንታይ ጌርና ከመይ ጌርና ክንከላኸሎ ከም ዘለና ብዛዕባ ፀቕጢ ደም ሽኮርያ ቃጠሎ ገለ ኩሉ ብዙሕ ዓይነት ሕማማት ዘተኮረ እዩ ነይሩ ሰፊሕ ነይሩ እቲ ትምህርቲ ኣዝዩ ከዓ ኣገዳሲ እዩ ኣብ ሂወትና ክሕግዘና ክእል እዩ ንሕና ከዓ ተማሂርናስ ኣባና ጥራሕ ሒዝና ክንብል ዘይኮናስ ንመሳርሕትና ድዩ ንሕብረተሰብና ድዩ ንኩሉ ከነመሓላልፎ ኣባላት ሚኒስትሪ ዜና ብዘመሓላልፎ ሓበሬታ ርድኢትን ንቕሓትን ህዝቢ ኣብ ምዕባይ ልዑል ኣበርክቶ ከም ዘለዎ ዝሓበረ ሓላፊ ሓበሬታን ጎስጓስን ሚኒስትሪ ጥዕና ኣቶ ኣማኒኤል ግርማፅን እቲ ኣስተምሮ ተራ ኣገልግሎት ሕጊ ኣብ መስራሕ ሕክምና ከምኡውን ውጥንን ፖሊስን ሚኒስትሪ ጥዕናን ምፍላጥ ዝሕግዝ ንጹር ኣሃዛዊ ሓበሬታ ብምጥቕላሉ ካብቲ ብቐጻል ዝወሃብ ኣስተምሮታት ፍልይ ዝበለ ምንባሩ ገሊጹ ሚኒስትሪ ዜና ምስ ሚኒስትሪ ጥዕና ብምትሕብባር ኣብ ህዝቢ ዝግበር ጎስጓስቲ ዝያዳ ተራ ይፃወቱ ስለ ዘለዉ ዝለዓለ ኣበርክቶ እውን ስለ ዘለዎም ኣብዚ ከዓ ብዝያዳ ሕጂ ህዝብና ክፈልጦ ዘለዎ ሕብረተሰብና ክፈልጦ ዘለዎ ጥዕናዊ ፀገማት ብኸመይ መገዲ ከም ዝከላኸሉ ንምፍላጥ ኣብ ዝህብዎ ጎስጓስን ኣብ ዝገብርዎ ሓበሬታን ሓጋዝን ክኸውን ንዓቶም ተባሂሉ ዝዓለመ እዩ ኣብ ዝሓለፈ ግዜ ናይ 2013 ካብ ዝነበረ ርእስታት ሕጂ ሎሚ ፍልይ ብዝበለ መንገዲ ፖሊስን ውጥንን ናይ ሚኒስትሪ ጥዕና ከምኡ ድማ መስርሕ ሕጊ ኣብ ኣገልግሎት ጥዕና ዝብል ብፍሉይ እቲና ኣለና ኣብዚ ናይ ሎሚ ካብ ዝተረፈ ልክዕ ከምቶም ተመሓላለፍቲ ሕማማት ዳርጋ ካብኣቶም ንላዕሊ እውን ሸጋሪ እናኾነ ዝመፁ ዘለዉ ዘይተመሓላለፍቲ ሕማማት እውን እቲናዮም ብዛዕባ ፀቕጢ ደም ሽኮርያ ኣዝማ ከምኡ እውን ፅሬት ስንን ኣፍን እዝንን ኣፍንጫን ጎረሮን ካልኦት ድማ ብተዛማዲ ባርዕ ዘምፅኦ ሳዕቤንን ዝኸትሎ ዘሎ ጉድኣትን ከምኡ ድማ ብተወሳኺ ዑረት ዓይኒ ኣገባብ ምክልኻሉን ከምኡ ድማ ኣተሓሕዛ መድሃኒት ምሕደሩ እናጠቃቐሙ ናብ ዝምልከት እዩ ዝወሃብ ዘሎ ሰሚናር እዚ ጨንፈር ሚኒስትሪ ዕዮን ሰብኣዊ ድሕነትን ዞባ ጋሽ ባርካ ኣብ ንኡስ ዞባ ጎኘ ንፅጉማት ተምሃሮ ናይ ናውቲ ትምህርቲ ሓገዝ ገይሮም ተፀዋዕ ናይቲ ጨንፈር ኣብቲ ንኡስ ዞባ መንእሰይ ግርማይ ገብረ ትንሳኤ ኣብ ዝሃቦ ሓበሬታ እቲ ሓገዝ ፅጉማት ተምሃሮ ማዕረ መዛንኦም ኮይኖም ትምህርቶም ንክቕፅሉን ተወዳደርቲ ክኾኑን ዝዓለመ ምዃኑ ጠቒሱ ንመመዝገብን ዲቪዛን ዝኸውን ንነፍሲ ወከፎም 500 ኣፋ ከም እተዋህበ ሓቢሮም ወለዲ ናይቶም ሓገዝ ዝተገብረሎም ተምሃሮ ኣብ ዝሃብዎ ርእይቶ ደቆም ብሰንኪ ቁጠባዊ ሽግር ካብ ትምህርቶም ከይጎናደቡ ዝግበረሎም ዘሎ ሓገዝ መርኣያ ናይቲ መንግስቲ ኣብ ዜጋታቱ ዘለዎ ሓልዮት ምዃኑ ብምሕባር በቲ ሓገዝ ተተባቢዖም ተወዳደርቲ ኮይኖም ንህዝቦምን ሃገሮምን ክሕሱ ዘለዎም ጽኑዕ እምነት ገሊፆም ሰንበት 16 ሕዳር ኣብ ስታዲየም ከተማ ኪጋሊ ብዝተገብረ ናይ ክሮኖሜትር ውድድር ኣብ ዝፈለመ ሻርቻይዝ ሩዋንዳ ኤርትራውያን ተቐዳድምቲ ድሙቕ ዓወታት ከመዝግቡ ቀንዮም እዚ ውድድር እዚ ትማሊ ሓሙስ 20 ሕዳር 4ይ መድረኹ ኣሰላሲሉ ኣሎ ተስፋልደት መብራህቱ رابعي مدرخ زور رواندا تمال حموس 10 حدار كاب موهانغا تبغيسو ابريبي فوزودن 138 كيلومتر رحقه شفنن وددر السلاسيلو نيروم از مدرخ نمجمريا غزيو كاب ايرتراويانن روانداويانن تقادم توصاي ناي مدرخ عود استرخبلو وددر نيروم نزي بزح طويات زنبرو مدرخ موروكاوي صلاح الدين مرواني قداماي كوينو كعوتلن كله ايثيوبياوي تمسገን ብሩን ሩዋንዳዊ ጃምቦስኮን ድማ ካልኣይን ሳልሳይን ብምዃን ጾቶም ወዲኦም ኣብዚ መድረኽ ተቀዳማይ ክለብ ኣስፔኮ ኣሮን ደብረጽዮን ካብ ቀዳማይ ዝወፀ ሞሮካዊ ብ12 ካልኢ ዶንጊ መበል 12 ደረጃ ክሕስከሎ ደቂ ጋንቱ መሓረ ተስፋጽዮን ብርሃነ መልአከን ድማ 15 ካልኢ ዶንጊን ብተኸታታሊ መበል 16 17 ተርታ ተሰሪዖም ኣለዉ ብዘይካዚ ዳዊት ሃይለ መበል 26 ሚልዮን አማኒኤል مبل 27 سلمون هابته مبل 28 إلياس أفورق دما مبل 29 درجة حيزوم وردروم كم زودو كفلت تخيل اللهم كاب مرحة زود الدرزلو روانداويان تقادمتي بحد دقن سلسة كاليتن دحيرو 4 درجة حيزوز قنين ماليا أم بس عاقب لبيسو زلون تقردا ماي جرمناويت كلوب بايك ايد مخصب دبساي أبزس أوتا بشكت بلاشو بمترافو بركز بلا غزيك خسرن درجة تحت كوردن كي اللهم مخصب أبزنايت مالي 4 مدرخ
መድረኽ ብሽክለታ ኣባላሽዩ ካብ ዕውታት ናይ ዝውድድር 3 ደቂቕን 42 ካልኢትን ደንጊ ብምእታው ብጫ ማልያ ንምዕታር ኣብ ዘካይዶ ዝነበረ ቅልስ 4 ደቂቕን 42 ካልኢትን ድሒሩ ደረጃኡ ናብ መበል 17 ከንቆልቆል ክኢሉሎ ናይ ትማሊ 4ይ መድረኽ ዙር ሩዋንዳ ካብ ዝጅምር ክሳብ ዝውድእ ማለት ንኣስታት 4 ሰዓታት ብብርቱዕ ዝናብ ተሰኒኡ ተኻይዱ ከም ውጽኢቱ ኤርትራውያን ዝርከብዎም ብርክት ዝበሉ ተቓደምቲ ብሰንኪ መውደቕቲ ውድድሮም ካብ ምፍጻም ተዓንቂጾም እዮም ብፍላይ ጸወታ ክዛዘም 300 ሜትሮ ምስ ተረፎምን ኣብ ብርቱዕ ቁልቁልን ዘጋጠመ መውደቕቲ ኣብ ልዕሊ ተቓደምቲ ከቢድ ሃስያ ከም ዘውደቐ ክፍለጥ ተኻኢሉሎም ኣብዚ ናይ መወዳእታ ቅጽበታዊ ውድድር ዘጋጠመ መውደቕቲ ተቐዳዳማይ ክለብ ኣስፔኮን ቻምፒዮን ኤርትራን ኣማኑኤል ገብረዝጋብሄርን ዝበዝሐ ግዜ ማልያ ሃገራዊት ጋንታ ኤርትራ ዝለበሰ ሓለቓታ ጋንታን ተቐዳዳማይ በረኸት የማንን ከቢድ መውደቕቲ ስለ ዘጋጠሞም ንጸወታ ክውድእዎ ኣይከኣሉን ክልቲኦም ተቓደምቲ ዋላ እኳ ካብ ኣካየድቲ ናይ ዝውድድር ንዘጥፍእዎ ግዜ እንተተሰረዘሎም ዘጋጠሞም መውደቕቲ ኣብ ዝቕጽል ጸወታ ከወዳድሮም ስለ ዘይክእል ካብ ዙር ሩዋንዳ 2014 ብወግዒ ከም ዝተኣልዩ ተፈሊጡሎም ኣማኑኤል ገብረዝጋብሄር ብ1 ደቂቕን 21 ካልኢትን በረኸት የማነ ድማ ብ1 ደቂቕን 25 ካልኢትን ድሒሮም ናይ 5ን 6ን ተርታኦም ሒዞም ነይሮም ሙጻእ ናይዞም ክልተ ኣብ ጽቡቕ ቆመና ዘለው ተቓደምቲ ንክለብ ኣስፔኮን ሃገራዊት ጋንታ ኤርትራን ዓብ ሃስያ ከም ዝኾነ ይኹን እምበር ንዝያዳ ድሕነቶም ተባሂሉ ዝተወስደ ሓባራዊ ውሳነ ምንባሩ ኣሰልጠንቲ ዮናስ ዘካርያስን ሳምሶም ሰሎሞንን ይገልጹ ብመሰረት ካብ ክልቲኦም ኣሰልጠንቲ ዝረኸብናዮ ሓበሬታ ኣማኑኤልን በረኸትን ዋላ እኳ ካብ ዝውድድር እንተተኣልዩ ኣብዚ እዋን እዚ ኣብ ጽቡቕ ኩነታት ጥዕና ከም ዘለው ክፍለጥ ተኻኢሉሎም ኣብ ናይ ግዜ ውድድር ንቦታ መኽሰብ ደበሳይ ተኪኡ ዘሎ ተቐዳዳማይ ክለብ ኣስፔኮ ኣሮን ደብረጽዮን እዩ ኣሮን ካብቲ ኣብ ፈረንሳ ንኣስታ 7 ኣዋርሕ ልምምዳት ክገብር ዝቐነየን ቀዳማይ ኮይኑ ነዚ ውድድር ዝመርሖ ዘሎን ሩዋንዳዊ ቫለንስ ብ1 ደቂቕን 18 ካልኢትን ድሒሩ 4ይ ደረጃ ሒዙሎ ሚልዮን ኣማኑኤል 2 ደቓይቕ ዶንጊ መበል 12 ደረጃ ክስራዕ ከሎ ብርሃነ መልኣከ መበል 13 ዳዊት ሃይለ ድማ መበል 14 ደረጃ ሒዞም ኣለዉ ዙር ሩዋንዳ 2014 ሎሚ እውን ዝነውሐ መድረኹ ካብ ሪቢቡ ክሳብ ኒያንዛ ዝርጋሕን 184 ኪሎ ሜትር ዝሽፍንን 5ይ መድረኹ ተሰሪዑሉ ኣብዚ ውድድር ብዝሒ ሩዋንዳውያን ኣሸጊርዎን ዘሎ ኤርትራውያን ጋንታት ናይ ሓባር ጸወታ ተጻዊተን ደረጃን ከመሓይሻ ከም ጽዕራ ኣሰልጠንተን ዮናስ ዘካርያስን ሳምሶም ሰሎሞንን ገሊጾም ኣለዉ